سلام كبرات تخاتلتي داسنا اكسترا نحجي بستدالو علتاو زيناتات ابي ኢትዮጵያ ገበናት ኩናት ተፈጺሙ ከይከውን አስጋይ በመዃኑ መስጓግ ተወላደ ትግራይ ዝኾነ ለዓለዋይ ሓላፊ ሕብረት አፍሪቃ መጥቃዕቲ ባህር ዳርን ጎንደርን ካልእን ዘደሰ ዜናታት ሒዘልኩም መጽየለኹ አብዛ ቻናል ናይ ወተር ተኸታተልቲ ለምዃን ድማ ሰብስክራይብ ክትገብሩ ብኽብሪ ይዕድመኩም ኣብ ኢትዮጵያ ዝካየድ ዘሎ ውግእ ኣብዚ እዋን ብሓያል መልክዕ ይቕጽለሉ ኣብ ዘሎ ግዜ ብደረጃ ዓለም ብዙሓት ወገናት እቲ ውግእ ጠጠው ክብል ከምኡ ድማ ክልቲኦም ኣካላት ሽግሮም ብዘተ ክፈትሕዎ ኣብ ዝሓትሉ ዘለዉ ግዜ ካብ ምዕራብ እቲ ሃገር ናብ ሱዳን ዝኣቱ ዘሎ ተመዛባሊ ብእሽሓት ከም ዝቑፀር ተገሊጹ ማዕከን ዜና ሮይተርስ ዘርጊሓቶ ዘላ ጸብጻብ ከም ዝሕብሮ ኸኣ እቶም ተመዛበልቲ ኣብቲ ንሶም ዝነብሩሉ ከባቢ ነፈርቲ ክድብደባ ምስ ጀመራ ከምኡ ድማ ክሳብ በቲ ደብዳብ ኣባይቲ ዝፈረሶም ስለ ዘሎ ህይወቶም ከድሕኖ ከም ዝሃደሙን ንእግረ መገዶም ኣብ ጽርግያታት ሬሳታት ይርኡ ከም ዝነበሩ ገሊጾም እታ ማዕከን ዜና በኣካል ካብቶም ተመዛበልቲ ከተዛረብ ክኢላ ዝነበረት ኮይና ንኣብነት ሓደ ወዲ 52 ዓመት ዝኸውን በርሃት ዝበሃል ኢትዮጵያዊ ከም ማይ ካድራ ሃዲሞ ከም ዝመፀን ጥሪቶምን ገንዘቡን ከም ዝተሰርቀ ገሊጽ እዩ ነተን መሊስዎን ዝነበረ ክዳን ሒዙ ጥራይ ከም ዝሃደመ ዝሓበረ ኣብቲ ደብ ናይ ኢትዮጵያ ዝነብሩ ሱዳናውያን ድማ ካብቲ ዘለውዎ ቦታ ደብዳብ ናይ ነፈርቲ ከም ዝሰምዑ ክገልጹን ከለዉ ሓደ ሓያሊ ካሳ ዝተባሃለ ተመዛባሊ ኸኣ ነቲ መንገዲ ፍርቁ ብእግሪ ፍርቁ ብመኪና ሓሊፉ ናብ ሱዳን ከም ዝኣተወን ኣብቲ መጥቃዕቲ ዝግበረሉ ዘሎ ቦታ ነፈርቲ ድብድባ ከም ዘለዋ ሲቪላውያን ከዓ ተቐቲሎም ኮይኮኑ ፍርሒ ከም ዘለዎ እዩ እቲ ወዲ 33 ዓመት ዝኾነ ተቐማጢ ሕሞራ ዝሓበረ ካብዚ ወጻኢኻ ብተወሳኺ እቲ ሓያሊ ካሳ ዝበሃል ተመዛባሊ ከምኡ ድማ ካልኦት 4 ተመዛበልቲ ኣብ ጎኒ ወተሃደራት ፌደራላዊ መንግስቲ ወተሃደራት ኤርትራ ርኢና እኳ እንተበሉ እታ ማዕከን ግና ነዚ በዕላ ከተረጋግጾ ከም ዘይከኣለት ዘለያ ሓቢራ ከም ዝፍለጥ ኣብ ዝሓለፈ ቀረባ መዓልታት መራሒ ክልል ትግራይ ዶክተር ደብረጽዮን ብሰራዊት ኤርትራ መጥቃዕቲ ወሪድና እኳ እንተበለ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ግና ሰራዊት ኤርትራ ኣብቲ ውግእ ኢዱ ኣየእተወን ክብል እዩ ነቲ ክሲ ነጺጎ ዝነበረ ካልእ ምዝ ዝካየድ ዘሎ ውግእ ብዝተሓዝ እቲ ኣብ ምዕራባዊ ክፋል ትግራይ ተፈጺሙ ዝበሃል ዘሎ ጃምላዊ ቅትለት ሓቂ ምዃኑ እንድሕር ተረጋጊጹ ገበናት ኩናት ክኸውን ከም ዝኽእል ሕቡራት ሃገራት ኣጠንቂቑ ነዛ መልኪታ ኸኣ ሓላፊት ሰብኣዊ መሰላት ውድብ ሕቡራት ሃገራት እቲ በማኢት ዝቑፀሩ ሰባት በካራን ጎዞምን ብዘስካሕክሕ ኣገባብ ምቕታሎም ዝገልጽ ጸብጻብ ክጻረያ ፀዊዓ ዘላ እዚ ከምዚ ዓይነት ገበናት ኩናት ተፈጺሙ ከይከውን መርመራታት ክግበር ጻውዒት ክቐርብ ዝተገደደሉ ምኽንያት ከኣ ኣብ ምዕራባዊ ክፋል ትግራይ ኣብ ሓንቲ ማይ ካድራ እትበሃል ዓዲ ብዲጂታላዊ መንገዲ ማለት ብቪድዮን ስእልን ከም ዝተረኣየ ብዝሒ ዘለዎ ሬሳታት ተጸይሩ ከምኡ ኸኣ ብበላሕቲ ነገራት ተቐቲሎም ከም ዝኾኑ ብምርኣይ እዩ ነዚ ኣመልኪቱ ኸኣ ቀዳማይ ሚኒስተር ኢትዮጵያ ዶክተር አብይ ኣሕመድ ወተሃደራት ፌደራል ንምዕራባዊ ክፋል ትግራይ ሓራ ምስ ኣውፅዎ ሓይልታት ህወሓት ኣብታ ኣብ ዞባ ምዕራባዊ ትግራይ እትርከብ ማይ ካድራ ብግፍዒ ንጹሃት ሲቪላውያን ቀቲሎም ክብል እዩ ተሰሚዑ እዚ ይኹን እምበር መራሒ ክልል ትግራይ ዝኾነ ዶክተር ደብረጽዮን ገብረ ሚካኤል ንሓንቲ ኣጃንስ ፍራንስ ፕረስ እትበሃል ማዕከን ዜና ብዝሃቦ መልሲ ነቲ ተግባር ንሶም ከም ዘይወዓልዎ ድሕር ምግላጽ እቲ ተፈጺሙ ዝተባሃለ ቅትለት ክጻረን ክምርመርን ንዝደሊ ሳልሳይ ናጻ ኣካል መንግስቲ ክልል ትግራይ ኣድላይ ዘበለ ምትሕባር ክገብር ከም ዝደሊ ድማ የረጋገጽ ክብል ይመሊሱ እዚ ኣብዚ እዋን ብሓያል መልክዕ ይቕጽል ዘሎ ውግእ ግና ካብዚ ሕጂ ዘለዎ ኩነታት ወጻኢ ናብ ሓደ ዓሌታዊ ዝኾነ ጎንፂ ከየምርሕ ዝተፈላለያ ናይ ዓለምና ውድባት ቃለን ከስምዓየን ጀሚረን ዘለዋ ካብዘን ናይ ዓለምና ውድባት ከዓ ሓደ ዝኾነ ሕብረት ኤውሮጳ ብመንገዲ ሓላፊ ወጻኢ ጉዳያት እቲ ውድብ ዝኾነ ጆሴፍ ቦሬል ጌራው ዘውፅኦ መግለጺ ኣብ ኢትዮጵያ ኣብ ልዕሊ ሓደ ዝተወሰነ ብሄር ዝውሰድ ዘሎ ስጉምታት ናይ ጽልእ ቃላት ወይ ድማ ክስታት ብጣዕሚ ኣሸቓሊ እዩ ንሓደ ብሄር ምስይጣን ከዓ ኢትዮጵያ ክትርእዮ ዘይብላ ቀታሊ ከምኡ ድማ ክፉእ ፍጻመ ብምባል ንሓደ ብሄር ምስይጣን ኣብቲ ሃገር ክርአ ከም ዘይብሉ ገሊጹ እዩ በቲ ዘሎ ኩነታት ሻቕሎ ተገሊጹ እቲ ውግእ ጠጠው ክብል ፀዊዑ ዘሎ ኣብዚ ዝሓለፈ ቀረባ መዓልታት ኣብ ፌደራላዊ መንግስቲ ዝሰርሑ ዝነበሩ ላዕለዎት ሓለፍቲ ምስ ህወሓት ተተሓባበሩ ኢኹም መስመራት ርክብ ዓፊንኩም ብምባል ብዙሓት ኣብ ትሕቲ ቀይዲ ዝኣተው ኮይኖም እዚ ውግእ ምስ ጀመረ ኸኣ ኣብ ዝተፈላለዩ ክፋላት እቲ ፌደራል ዝርከቡ ብዙሓት ተወለድቲ ትግራይ ካብ ስርሖም ተኣልዮም ኣብ ዘለውዎ ክጸንሕዮም ተኣዚዞም ጸኒሖም ሕጂ ድማ መንግስቲ ፌደራል ኣብ ሕብረት ኣፍሪቃ ሓላፊ ክፍሊ ጸጥታ ዝኾነ ተወላዲ ትግራይ በዓል ስልጣን ካብ ስርሑ ከም ዝስጎግ ገይሩ ከም ዘሎ ተገሊጹ እዚ ኸኣ ሚኒስትሪ ምክልኻል ኢትዮጵያ ኣብ ልዕሊ እቲ ሓላፊ ጸጥታ ሕብረት ኣፍሪቃ ዝነበረ ገብረ እግዚአብሔር መብራህቱ መለሰ ዝበሃል ሓላፊ እምነት ከም ዘይብሉ ዝገልጽ ደብዳቤ
دبدابة ناب حلافة حبرة أفريقيا دحر مسداديو حلافة حبرة أفريقيا زخون موسى فكي محمد كأ نتي حلافة صدتا حبرة أفريقيا كوينو خسرح زصنحه قبرز غابير مبرهاتو ملسه زبهال بعل سلطان كاب سرحو أبر ويزلا نزي تكبر كأحد الراشد زبهال تنتاني قدامي منيستر دكتور أبا أحمد تولت تግራይ ዝኾኑ ላዕለ ወሰበ ስልጣን ከኣለ ካብ ዘለዎ መደብ ዘተበገሰ ይክብል ክገልጽ ይተራዩ እዚ ከምዚ ኢሉ እንከሎ ከዓ ኣካል ውድብ ሕብራት ሃገራት ዝኾነ ዓለማዊ ውድብ መግቢ ኣብ ክልል ኣምሓራ ኣብ ዝርከብ ቤት ጽሕፈቱ ኣባላት ፖሊስ መጽኦም ካብ ሰራሕተኛታቱ ናይ ትግራዎት ዘበሉ ዝርዝር ኣስማት ክህብዎም ከም ዝሓተቱ ይገልጹ እቲ ውድብ ሕብራት ሃገራት ዘውፅኦ መግለጺ ከም ዝሕብሮ ከዓ እቲ ሓላፊ ፖሊስ ነቲ ኣብ ናይ መንግስቲ ትካላት ከምኡ ድማ ኣብ ዘይ መንግስታውያን ትካላት ዝሰርሑ ትግራዎት ክፍለጡ ዝብል ትእዛዝ ከም ዝሃቦም ግን ንሶም ንሰራሕተኛታት ብብሄሮም ከም ዘይፈልይዎም ከም ዝሓበርዎም ገሊጹ እዚ ጸብጻብ ምስተዘርግሐ ከዓ ብዙሓት ዓለማውያን ውድባት ደጊመን እቲ ዘሎ ኩናት ናብ ዓሌታዊ ጎንፂ ከየምርሕ ስግኣተን ክገልጸ የንተራየን ነዚ ጉዳይ ኣመልኪቱ ከዓ ፌደራላዊ መንግስቲ ኣብ ዝሃቦ መልሲ እቲ ነዚ ስርሒት ክመርሕ ቆይሙ ዘሎ ኣካል ኣብ ዝተፈላለየ ናይ መንግስትን ዘይመንግስታውያን ትካላት ምስ ሕወሓት ርክብ ሃልይዎም ምስኡ ይሰርሑ ከም ዘለዉ ስለ ዘረጋገጸ ፖሊስ ክልል ኣምሓራ ብዝመፅኦ ትእዛዝ መሰረት ነቶም ሽሞም ዝተጠቕሰ ኣብ ቤት ጽሕፈት ውድብ መግቢ ዓለም ክልል ኣምሓራ ዝነበሩ ኣብ ትሕቲ ቀይዲ ክእቱ ስለ ዘደለየ እምበር ዝኾነ ምስ ብሄራዊ ኣድልዎ ርክብ የብሎን ክብል ነቲ ዝቐርበሉ ዘሎ ጥርዓናት ነፂጎ ዘሎ ብጀካ እዚ ከዓ ኣብዚ ሕጂ ዝግበር ዘሎ ውግእ ሓገዝ ክኾንዎም መንግስቲ ፌደራል ካብቶም ኣብ ካልእ ሃገራት ኣብ ናይ ዓቃብ ሰላም ስራሓት ተዋፊሮም ዘለዉ ወተሃደራት ኢትዮጵያ ዝኾነ ክስሕብ ከም ዘይኮነ ብመንገዲ ረድዋን ሁሴን ዝበሃል በዓል መዚ ገሊጹ መንግስቲ ኢትዮጵያ ምስ ሕብረት ኣፍሪቃ ኣብ ሶማል ኣብ ናይ ዓቃብ ሰላም ስራሓት ዝተዋፈሩ 4400 ወተሃደራት ከም ዘለዎ ዝግለጽ ኮይኑ ረድዋን ሁሴን ከዓ ሃገሩ ነዞም ወተሃደራት ከተምጾም ከም ዘይኮነት እኳ ደኣ ናብ ዳርፉር ሱዳን ኣብ ዝስደዱ ወተሃደራት ዓቃብ ሰላም ወተሃደራት ክትሰደድ ከም ዝኾነት ይኣፍሊጡ እዚ ከምዚ ኢሉ እንከሎ ከዓ ትማሊ ምሸት ኣብ ከተማታት ባህር ዳርን ጎንደርን ኣብ ተቐራረበ ሰዓታት ሓያል ተኹስን ተፈንጃርን ከም ዝተሰምዐን ኣብቲ ንወተሃደራውን ሲቪላውን መዓላ ዝውዕል ክልተ ማዕረፈ ነፈርቲ ናይተን ከተማታት ከዓ ከፊላዊ ጉድኣት ወሪዱ ከም ዘሎ ተገሊጹ ድሕሪ ዝነበረ ተኹሲ ብወገን መንግስቲ ፌደራል ኣብ ዝወፅእ ሓበሬታ እቲ መጥቃዕቲ ብሕወሓት ተገይሩ ክብል እንከሎ ኣብቲ መግለጺኡ ከዓ ሕወሓት እቲ ዝነበሮ ናይ መወዳእታ ከቢድ ብረት ዝኾነ ሮኬታት ኣብ መዓላ ውዒሉ ነቲ ማዕረፈ ነፈርቲ ናይተን ክልተ ከተማታት ከም ዘጥቅዐን ነገራት ክቆጻጸር ዝፍትን ዘሎ ድሕሪ ምባል ነቲ ኩነታት ሕጂ ኣብ ትሕቲ ቁጽጽሩ ከም ዘሎ ተወሳኺ ምርመራ ክግበር ከም ዝኾነን ይገሊጹ ነቲ መጥቃዕቲ ብዝምልከት ከዓ ኣባል ፈጻሚ ስራሕ ሕወሓትን ወሃቢ ቃል ሰንትራል ኮማንድ ትግራይን ዝኾነ ኣቶ ጌታቸው ረዳ ኣብ ዝሃቦ መግለጺ መንግስቲ ፌደራል ኣብ ዝተፈላለዩ ከባቢታት ትግራይ ዝወስዶ ዘሎ መጥቃዕቲ ሰራዊት ሓይልታት ምክልኻል ትግራይ ኣብ ጎንደርን ባህር ዳርን ኣብ ወተሃደራዊ ተርሚናላት ዓጸፌታዊ መጥቃዕቲ ሚሳይል ከም ዘካየደ ኣፍሊጡ ኣብ ሃገረ ታንዛንያ ክግበር ዝጸንሐን እቲ ፕሬዝዳንት ታንዛንያ ጆን ማጉፌሊ ተዓዊተልየ ዝበሎ ምርጫ ዝቃወም ሰላማዊ ሰልፍታት ቀንዲ መራሒኡ ተቃዋሚ ፖለቲከኛ ዝነበረ ቱንዱ ሊሱ ናብ ቤልጅየም ሃዲሙ ኣብ ዓዕቑባ ሓቲቱ ከም ዘሎ ተገሊጹ እዚ ኣብቲ ምርጫ ተሳቲፉ በቲ ፕሬዝዳንት ተዓሚፀ ዝበለ ተቃዋሚ ፖለቲከኛ ከዓ ንህይወተይ ፈሪሐ ኣለኹ ድሕሪ ምባል ኣብ ኤምባሲ ጀርመን ዕቑባ ሓቲቱ ድሕሪ ምጽናሕዩ ናብ ቤልጅየም መጺኡ ህይወቱ ኣድሒኑ ዕቑባ ሓቲቱ ዝርከብ እቲ 84 ሚእታዊት ካብ ድምጽታት ረኺበ ኢሉ ዝተዓወተ ፕሬዝዳንት ታንዛንያ ጆን ማጉፌሊ ከዓ ናጽነትን ዴሞክራሲን ገደብ ኣለዎ ዕብየት ንምምጻእ ደኣምበር ዕግርግር ንምምጻእ ኣይኮነን መሰልን ዴሞክራሲን ምስ ሓላፍነት እዮም ዝኸዱ ገደብ ድማ ኣለዎ ዝብል ኣርእስታት ዜና ሰሪሑ ዘሎ ኣካታዒ ቃላት ብምውጻእዩ ኣብቲ ብዙሓት ተቃዋምቲ ምዕሩይ ኣይነበረን ብምባል ሰላማዊ ሰልፊ ዝወጸሉ ምርጫ ብገፊሕ ከም ዝተዓወተ ብምግላጽ ፕሬዝዳንትነቱ ቀጻለ ከም ዝኾነ ይኣፍሊጡ نحجز تدالو الزيناتات ازينيرو بكالك سب نرغب سلام نعخم